ኣብ ስርዓተ ምርባሕ ዓለታዊ ሳዕቤን ዘምጽኡ ጎዳእቲ ልምድታት ምስ መጻምድኻ ቤተሰብ ክትመስረት ኣብ እትደልየሉ እዋን ብጣዕሚ መሰረታዊ ካብ ዝኾኑ ባዮሎጂካዊ ተግባራት እቲ ሓደን ቀንድን ምውላድ እዩ ነዚ እውን መብዛሕትኡ ግዜ ሓዳር ብዘይውልድ ፈታንን መወዳእቱ ድማ ፍትሕን ዝኸውን ውድብ ጥዕና ዓለም ብዘውፅኦ መረዳእታ መሰረት ሓፈሻዊ ናይ መኻንነት ዝርግሐ ካብ 3.9 ሚእታዊ ክሳብ 16.8 ሚእታዊ እዩ መበገሲ መኻንነት እዚ እዩ ዋላ እኳ እንተዘይተባህለ ኣብዚ ቪድዮ እዚ ኣብ ስርዓተ ተዋልዶ ፀገም ዝፈጥሩ ጎዳእቲ ልምድታት ንምግላጽ ክፍትን እየ ናይዛ ቻነል በዓል ገዛ ንምዃንን ዝለቆ ቪድዮ ብቐሊሉ ንምርካብን ድማ ሳብስክራይብ ብምግባር ነዛ ናይ ደወል ምልክት ኣብርህዎ እንተዳ ፈቲኹሞ ላይክ ግበሩ እንተዳ ጠቃሚ ኮይኑ ረኺብኩሞ ድማ ሼር ብምግባር ንፈተውትኩም ኣካፍሉ ኣብ ስርዓተ ተዋልዶ ዝተገበረ መጽናዕታት ከም ዝሕብሮ ጾታ ብዘይግድስ ኣነባብራን ልምድን ናይ ሓደ ሰብ ምስ ስርዓተ ምርባሕ ጥቡቕ ዝኾነ ምትእስሳር ኣለዎ ኣብዚ ክነቕልበሉ ዝግባእ ብጣዕሚ ወሳኒ ነገር እዞም ናብ መኻንነት ዘምርሑ ዝበልናዮም ናይ ኣነባብራ ልምድታት ኣብ ኢድ ቁፅፅርና ምዃኖም እዩ እዚ ማለት እዞም ጎዳእቲ ልምድታት ክነውግዶም ንኽእል ኢና ክወልዱ ዝደልዩ መጻምድቲ ከውግድዎም ዘለዎም 6 ንመኻንነት ዘቃልዑ ጎዳእቲ ልምድታት ቀዳማይ ምትካኽ ወይ ዝኾነ ይኹን ናይ ትንባኾ ውፅኢት ምጥቃም ኣብ ጥዕናዊ ስርዓተ ተዋልዶ ልዑል ጉድኣት የብፅሕ ናይ ወዲ ናይ ዘርኢ ፈሳሲ ፅሬቱ ክቕንስን ናይ ሆርሞናት ምዝባዕ ክህልውን ይገብር ኣብ ዕቤት ዘሎ ናይ ጓል ኣንስተይቲ እንቋቑሖ ይጎድእ ጥንሲ ኣብ ዘይቦትኡ ክፍጠር ይገብር ናይ ጥንሲ ምውራድ እውን ክውስኽ ይገብር ካልኣይ ኣልኮላዊ መስተ ልዕሊ ዓቐን ናይ ምስታይ ፀገም ኣብ ኣወዳት ጥዕናዊ ፀገም ዘሎ ናይ ዘርኢ ፈሳሲ ዕቤቱ ክህሉ ይገብር ኣብ ኣዋልድ ድማ ዘይልሙድ ናይ ወርሓዊ ጽግያት ስርዓት የምፅእ እዚ ኩሉ ተደማሚሩ ናብ መኻንነት ከመርሕ ይኽእል ሳልሳይ ድቃስ ምዛን ዘይምዑሪ ናይ ህራስ ልምድታት ብቐጥታ ዋላ ይኹን ብዙሓት መጽናዕትታት ከም ዘውከስዎ ንመኻንነት ምኽንያት ክኸውን ተራእዩ እኹል ድቃስ ምሳኣን ክብደት ሰውነት ክውስኽ ልዕሊ መጠን ርጉዲ ክህሉን ይገብር ከምኡውን ሕማም ሽኮርያን ምውሳኽ ፀቕጢ ደምን ዝኣመሰሉ ሱር ሰደድ ሕማማት ናብ ክፉእ ብርኪ ክበጽሑ ይገብር ናይዚ ውፅኢት ድማ ናይ መኻንነት ዕድል ክውስኽ ይገብሮ ራብዓይ ልዕሊ መጠን ምጥቃም ካፌን ሓደ ወይ ክልተ ኩባያ እዚ ዝበሃል ጉድኣት ኣይህልዎን ግን መዓልታዊ ናይ ካፌን ተጠቃምነት ካብ 400 ሚሊግራም ዝዛየደ እንተኾይኑ ናይ መኻንነት ሓደጋ ክውስኽ ካብ ምግባር ብተወሳኺ ጥንሲ ናይ ምንጻል ዕድል እውን ክውስኽ ምኽንያት ክኸውን ይኽእል እዩ ሓምሻይ ዘይምዑሪ ወሲባዊ ርክብ ብወሲባዊ ርክብ ዝዛመቱ ሕማማት ክውገዱ ዝኽእሉ ግን ከዓ ቁፅሪ ሓደ ንመኻንነት ዘቃልዑ ምኽንያታት እዮም ድሕንነቱ ዘይሓለወ ወሲባዊ ርክብ ምፍጻም ናይ STD ተጠቃዓሚ ምዃን ጥራሕ ኣይኮነን ፀገሙ ኣብ ጥዕና ስርዓት ተዋልዶ ልዑል ጉድኣት የብፅሕን መኻንነት የምፅእን ስለ ዝኾነ ድማ ምስኮነ ካብ ምጓሂ ፈለማ ምክልኻል ዝሓሸ ይኸውን ሻድሳይ ዘየድሊ ምግቢ ምጥቃም ዝተባላሸው ብሓይሊ ዝተጠበሱን ብሽኮር ወይ ብጨው ዝተዓሸጉን ምግብታት ልዕሊ ዕቅን ርጉዲ ሰብነት የምፅኡ ብተወሳኺ ሕማም ሽኮርያ ሕማም ልብን ናይ መኻንነት ዕድልን ክውስኽ ዝገብሩ ሕዱራት ሕማማት የምፅእ ብኣንጻሩ ጥዕንኡ ዝሓለወን ዝተመጣጠነ ምግቢ ምምራፅን ምምጋብን ኣብ ጥዕና ስርዓተ ምርባሕ ብጣዕሚ ወሳኒ እዩ ምስ ብራይት ዌብ ኢኹም ነይርኩም ክሳብ ሕዚ ሳብስክራይብ ዘይገበርኩም እንተሃሊኹም ዋ ደጊምኩም ሕሰብሉ ናይ ሎሚ መደብ ነዚ ይመስል ነይሩ ስለቲ ምክታልኩም ኣዝየ የምስግን ብኻሊእ ትሕዞ ክሳብ ንራኸብ ወድሓንኩም